ዕዙዝ ሰላምታና ተቐበሉ። ናይዛ ቻነልና ተዓዘብቲ ከመይ ኢልኩም ትጸንሑ? ነዚ እዋን ዝበልናዮም ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። ክቡራት ሰማዕቲ፣ ብርክት ዝበሉ እዋናዊ ሓበሬታታት ናይ ዩቱብ ቻነል ምስ ዝጸዓኑ፣ ኣቐዲሙ መልእኽቲ ወይ ድማ ኖቲፊኬሽን ምእንታን ክበጽሓኩም፣ ዜናታት ብእዋኑ ክትከታተሉ፣ ነዛ ናይ ዩቱብ ቻነል ሳብስክራይብ ብምግባር ናይ ደወል ምልክት ምጥዋቕ ኣይትረስዑ። ኣምባሳደር ሶፊያ ምስ ቀዋሚ ተዓዛቢ ሕብረት ኣፍሪቃን ኣብ ሕቡራት ሃገራትን ኣምባሳደር መሓመድ ፋቲ ጽቡቕ ዘተ ከም ዘካየዱ ተገሊጹ። ሓላፊ ሰራዊት ሱዳን ንሃገራዊ ዘተ ምስጢራዊ ዝርርብ ከም ዘካየደ ተገሊጹ። ክልል ትግራይ ንኸቢድ ውድቀትን ዕግርግርን ተቓሊዑ ከም ዘሎ ስምረት ፓርቲ ኣፍሊጡ። ጉዕዞ TDF ብኣሜሪካ ከም ዝተኣገደ ተገሊጹ። ሑቲ ብዝፈጸሞ መጥቃዕቲ 212 ሰባት ግዳያት ከም ዝኾኑ ተፈሊጡ። ሊባኖስ ኣብ ማእከላይ ምብራቕ ሞት ፍርዲ ዝሰረዘት ፈላመይቲ ሃገር ኮይና። ትራምፕ ኣሜሪካ ንወደባት ኢራን ክትክድን ምዃና ኣዊጁ። ዝኸበርኩም ተኸታተልትና፣ እዝን ካልእን ብዝርዝር ሒዘልኩም ከቕርብ እየ። ሰናይ ጻንሒት። ኣምባሳደር ሶፊያ ተስፋማርያም፣ ቀዋሚ ተዓዛቢ ሕብረት ኣፍሪቃን ኣብ ሕቡራት ሃገራት ኣምባሳደር መሓመድ ፋቲ እድሪስ፣ ክልቲኦም ኣብ ውድብ ሕቡራት ሃገራት ሓባራዊ ጽምዶ ኣፍሪቃ ንሓያል ክሰርሑ ከም ዝኽእሉ ጽቡቕ ዘተ ከም ዘካየዱን ተገሊጹ። ኣብ ኤክስ ኣምባሳደር ሶፊያ፣ ጽገና ሕቡራት ሃገራት ቀስ ኢልካ እኳ እንተኾነ ቅድሚት ይኸይድ ከም ዘሎን ዘተታት ጽገና ባይቶ ጸጥታን ዝያዳ መሳጢ ይኸውን ኣሎ። ምኽንያቱ ንልዕሊ 20 ዓመታት ትርጉም ዘለዎ ጽገና ካብ ምብጻሕ ወጻኢ ዝገብሩ ዕንቅፋታት ተወዳደርቲ ረብሓታትን ሱር ዝሰደደ ተቃውሞ እናተቓልዐ ይኸይድ ኣሎ ኢላ። ምምራጽ ቀጻሊ ዋና ጸሓፊ ኣብ ምድረ በዳ ይርከብ። ማዕረ ማዕሪኡ ድማ ኣብ መላእ ገንዘብን መደባትን ትካላት ሕቡራት ሃገራት ዓቢ ዳግመ ውድብ ይካየድ ኣሎ። እዚ ድማ ሕቶታት ዕማም ፋይናንስን ብቕዓት ምግንዛብን ትካላዊ ኣሰራርሓ ሓዊሱ፣ እዚ ምዕባለታት ኣብ ኣፍሪቃ ቀጥታውን ነባርን ጽልዋ ክህልዎ እዩ። እምበኣር ኣፍሪቃ ግሩፕ ኣብ ካልእ ቦታ ንዝቐረጹ እማመታት ግብረ መልሲ ዝህብ ምርጫ ጥራይ ክኸውን ዓቕሚ የብሉን። ለውጢ ኣቐዲምና ክንጽበ፣ ሓባራዊ ረብሓታት ክንጸርን መርገጺታትና ከነወሃህድ፣ ኣፍሪቃ ናይ ጽባሕ ውድብ ሕቡራት ሃገራት ኣብ ምምራጽ ትርጉም ዘለዎ ድምጺ ከም ዘለዎ ከነረጋግጽ ይግባእ ኢላ። ውድብ ሕቡራት ሃገራት ብመትከል ልኡላውነት ማዕርነት ሃገራትን እዩ ተመስሪቱ። ዝኾነ ይኹን ጽገና ናይቲ ውድብ ነቲ መትከልን ክሕይሎ እምበር ከጉድሎ የብሉን። ነተን ኣብ ምምዕባል ዝርከባ ሃገራት፣ ብፍላይ ድማ ኣብ ኣፍሪቃ ዝጸሉ ነዊሕ እዋን ዝጸንሐ መዋቕር ዘይምዕሩይነት ክፈትሕ ኣለዎ። ስትራተጂካዊ ጽምዶ ሓድነት ኣፍሪቃ ኣድማዒ ምውሃድን ኣብ ዝቕጽል እዋን ኣገዳሲ ክኸውን እዩ። ኤርትራ እጃማ ክትጻወት እያ ትብል ኣምባሳደር ሶፊያ ተስፋማርያም። ብተወሳኺ ሚኒስትር ትምህርቲ ዶክተር ሓሊማ መሓመድ ኣብ ዞባ ሰሜናዊ ቀይሕ ባሕሪ ናይ ስራሕ ዑደት ኣካይዳ። ካብ 3 ክሳብ 7 ነሓሰ ሚኒስትር ትምህርቲ ዶክተር ሓሊማ መሓመድ ኣብ ንኡሳት ዞባታት ኣፍዓበትን ናቕፋን ዝኣመተ ኣገዳሲ ናይ ስራሕ ዑደት ኣካይዳ። ቀንዲ ነጥብታት ናይቲ ዑደት ፍሉይ ድጋፍ ንሰበ ሳግም ማሕበረሰብ። ሚኒስተር ሓሊማ ምስ ኩነታት ኣነባብራ ሰበ ሳግም ቀዋሚ ቦታ ዘይብሎም ብሳነ ፍሉይ ዓውደ ኣዋርሕ ኣገልግሎት ንዝህባ ኣብያተ ትምህርቲ ኣስቃቅ፣ ደባቢን ቆረት ቀያሕን ብምብጋስ ግስጋሰ ምምሃርን ምስትምሃርን ተዓዚባ። ምስ ህዝቢ ምምሕዳራትን እውን ዘትያ። ሓላፊ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሽድ መሓመድ ዑስማን፣ ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጅብን ብዛዕባ ህሉው ኩነታት ትምህርትን ሕጸታት ብድሆታትን ሰፊሕ መብርሂ ኣቕሪቦምላ። ኣብ መስርሕ ህንጸት ዝርከባ ኣብያተ ትምህርቲ ብምብጻሕ እቲ ስራሕ ብዝቐልጠፈ ዝዛዘም መንገዲ ምስ ዝምልከቶ ኣካል ተመያይጣ። ኣብ ንኡስ ዞባ ኣፍዓበት ጥራይ ልዕሊ 17,000 ኣብ ስሩዕ ትምህርቲ ዘለዉ ዝርከብዎም ልዕሊ 25,000 ተምሃሮ ከም ዘለዉ ይፍለጥ። ኣብ ናቕፋ ኣብ ዝገበረቶ ዑደት ድማ ኩነታት ኣሕደርቲ ኣብያተ ትምህርቲ ጻብራ፣ ኣስሙድን ቀናረባን ብምብጻሕ ዘሎ ኩነታት ተዓዚባ መብርሂ ሂባትሉ። ዲሞክራሲያዊ ስምረት ትግራይ ኣብ ዘውጽኦ መግለጺ፣ ክልል ትግራይ ኣብ ከቢድ ቅልውላው ዕግርግር ከም ዝተቓልዐት ኣፍሊጡ። እቲ ውድብ ኣብ መግለጺኡ ዘልዓለ ዋና ዋና ነጥብታት፣ ግዝያዊ ምምሕዳር ትግራይ ብሓይሊ ምግምጣሉ፣ ስምረት ፕሪቶርያ ዝተጣየሰ ግዝያዊ ምምሕዳር ብሓይሊ ምግልባጡ ነቲ ክልል ንኸቢድ ውድቀት ንምግልታዕን ከም ዘቃልዖ ገሊጹ። ህወሓት ንፈጻሚ ኲናት ዝኸውን ገንዘብ ንምእካብን ማዕድናት ካብ ምዝራፍን ሓሊፉ፣ ታሪኻዊ ቅርስታትን ህንጻታትን መንግስትን ብዘይሕጋዊ ጨረታ ይሸይጥ ከም ዘሎን በዓል ሃፍቲ እውን ካብቲ ዕዳጋ ዝኸልከለ ምዃኑ ኣተሓሳሲቡ። መናእሰያት ብሓይሊ እናተገደደ ናብ ኲናት ምስዳዶም ደው ክብል ምሕታት፣ ዕጡቓት መንእሰያት ድማ ህይወቶም ከድሕኑ ጻውዒት ኣቕሪቡ። እቲ ፓርቲ ምስ ካልኦት ኣካላት ብምዃን ባይቶ ሰላምን ለውጥን ብምቋም ነቲ ዓፋኒ ስርዓት ዝበሎ ብሰላማዊ መንገዲ ንምቕያር እናተቓለሰ ከም ዝርከብ ኣፍሊጡ። እቲ ውድብ ህዝቢ ነቶም ኣጥፋእቲ ዝበሎም ናብ ሕጊ ብምቕራብ ዝሕግዙ መረዳእታ ክሕዝን፣ ከምኡውን መንግስቲ ፌደራልን ማሕበረሰብ ዓለምን ሰላም እቲ ክልል ንምርግጋጽ ደገፎም ክህቡ ጻውዒት ኣመሓላሊፉ። ኣሜሪካ ኣብ ግብጺ ምስ መንግስቲ ኤርትራ ብዝገበረቶ ርክብ መሰረት፣ ኣብ ሕድሕድ ኲናት ሱዳን ኢድ ዘለዎም ወገናት ካብቲ ምንቅስቓስ ንክቑጠቡ ብዝገበረቶ ጸቕጢ፣ ኤርትራ ነዚ ምቕባላ ስዒቡ፣ ሰራዊት ትግራይ ብመሬት ኤርትራ ኣቢሉ ናብ ሱዳን ዝገብሮ ዝነበረ ምጉዓዝ ጠጠው ከም ዝበለ ይሕበር ኣሎ። እቲ ሓበሬታ ከም ዝሕብሮ፣ ናይ ሱዳን ክጓዓዙ መምርሒ ተዋሂብዎም ዝነበሩ ኣርሚ 42ን 35ን እቲ ሒዞሞ ዝነበሩ ጉዕዞ ከም ዝተረፈ ተረጋጊጹ ኣሎ። እቲ ስጉምቲ እዚ ኣብ ሱዳን ኣብ ዝተኻየደ ውግእ ይሳተፉ ኣለዉ ዝተባህሉ ኣርሚ 70 ንምሕጋዝ ብኤርትራ ኣቢሎም ዝሰግሩ ዝነበሩ ሓይልታት ዝግደብሉ ኩነታት ከም ዝተፈጠረ እዩ እዚ መግለጺ ዝሕብር። እዚ ናይ ኣሜሪካ ጸቕጢ ኣብ መንጎ ኤርትራን ሰራዊት ትግራይን ዝነበረ ናይ ውሽጢ መስመራት ርክብ ብኸመይ ክቕጽል ዝብል ሕቶታት ዘልዕል ከም ዝኾነ እቲ ሓበሬታ የርድእ። ሓይልታት ደመቀ ዘውዱን ካብ ፈደራልን ክልል ኣምሓራን ትግራዋይ ዝኾነ ኩሉ ስጉምቲ ይውሰደሉ ዝብል ትእዛዝ ከም ተቐበለ ይግለጽ ኣሎ። እቶም ዕጡቓትን ኣመሓደርትን ኣብ ክልል ኣምሓራ ሓበሬታን ድሕነትን ብዝወረደ መሰረት ትግራዋይ ዝኾነ ኩሉ ዘየላቡ ስጉምቲ ክውሰደሉ ዝብል ትእዛዝ ተቐቢሎም ምንቅስቓስ ጀሚሮም ከም ዘለዉ ዝወጸ ምስጢራዊ ደብዳቤ ኣመልኪቱ። ኣብቲ ትሕዝቶ ኣብ ዞባኹም ዝርከቡ ወሃብቲ ሓበሬታን ወኪላትን ጉጅለታት ኣብ ምጽራይን ምቁጽጻርን ክትሰርሑ ንብለኩም ኣለና። ብፍላይ ድማ ብሓፈሻ ኣብ ዞባኹም ትግራዋይ፣ ኣብ ትግራይን ካልኦት ብሄራትን ዝተወልዱን ቅድም ክብል መራሕቲ ደገፍትን ህወሓትን ካልኦት ዝነበሩ፣ እቶም ኣብዚ ሕጂ እዋን ዘሎ ፖለቲካዊ ኣሰላልፋ ንህወሓት ዝድግፉ፣ እቶም መጋበርያ ተባሂሎም ተጠርጠሩ፣ ብፍላይ ድማ ኣብ ኩሉ መሓውር ጸጥታ ዝርከቡ ብግቡእ ክትትል ክግበረሎም፣ ኣድላይ ሕጋዊ ስጉምቲ ኣብ ልዕሊኦም ክውሰድን እዩ ዝብል። ኣብ ሃገራዊ ሰራዊት ምክልኻል ኢትዮጵያ ከም ጀነራል ኮይኑ ዘገልገለን ኣብዚ ግዜ እዚ ድማ ኣብ ኬንያ ኣምባሳደር ኢትዮጵያ ኮይኑ ዘገልግል ዘሎ ኣምባሳደር ጀነራል ባጫ ደበሌ ብዛዕባ ተላሃይን ሳዕሳዕን ምሩቕ ኲናት ዝብሉ ቅጽላት ስሙ ምላሽ ሂብሉ ኣሎ። ባጫ ወተሃደራዊ ማዕርጉ ብናይ 48 ዓመታት ወተሃደራዊ ኣገልግሎትን መስዋእቱ እምበር እቲ ማዕርግ ካብ ትካላት ስነ ጥበብ ከም ዘይረኸቦ ገሊጹ። ኩሉ ብዛዕባኡ ዝበሃል ከኣ ሓሶት ምዃኑ ገሊጹ። ኣብ ዝተፈላለዩ መጻሕፍትን ዛንታታትን ብዛዕባኡ ዝቐረቡ ጽሑፋት ኣብ ግቡእ መጽናዕቲ ወይ መርትዖ ዝተመርኮሱ ከም ዘይኮኑ ድሕሪ ምግላጽ፣ ኣብ መንጎ ህዝቢ ጎንጺ ንምፍጣርን ሃገር ንምጉዳእን ዝተፈጥሩ ዛንታታት እዮም ብምባል ይኽሕዶም። ጀነራል ባጫ ደበሌ ነቶም ሳዕሳዕን ምሩኽን ዝብል ስያመታት መዓልቶም ዝሓለፉ ፍሹላት ፕሮፓጋንዳ ይብሎም። ተቓወምቲ ንፖለቲካዊ መርገጽን ብምኽንያት ስነ መጎትን ክብድሁ ስለ ዘይክእሉ ብውልቂ የጥቅዕዎ ከም ዘለዉ ይምጉት። ባጫ ተታሒዙ ወይ እውን ተማሪኹ ነይሩ ዝብል ሰብ እንተሃልዩ መርትዖ የቕርብ ክብል ሓሳቡ ደምዲሙ። ሓላፊ ሰራዊት ሱዳን ንሃገራዊ ዘተ ምስጢራዊ ዝርርብ ከም ዘካየደ ይግለጽ ኣሎ። ሓላፊ ሰራዊት ሱዳን ጀነራል ዓብደልፈታሕ ኣልቡርሃን ኣብታ ሃገር ዝካየድ ዘሎ ኲናት ስዒቡ ንኹሉ ዝሓቁፍ ሃገራዊ ዘተ ንምክያድ ምስ ወከልቲ ፓርቲ፣ ሲቪላዊ ማሕበራትን ዝተፈላለዩ ክኢላታት ምስጢራዊ ዝርርብ ከም ዘካየደ ኣልጀዚራ ጸብጺቡ። ኣብቲ ዝርርብ ዝተሳተፉ ወገናት ንሃገራዊ ዘተ ዝምችእን ሃዋህው ንምፍጣርን ኣብ ብርክት ዝበሉ ግብራዊ ስጉምታት ተሰማሚዖም። እዚኦም ድማ ኣብ ፖለቲካዊ ተቓወምቲ ዝካየድ ናይ ሜድያ ጎስጓሳት ደው ምባልን ኣብ ልዕሊ ተቓወምቲ ፖለቲካታት ናይ ሞት ፍርዲ ከብጽሕ ዝኽእል ክሲ ምቁራጽ ይርከብዎም። ብፍላይ ድማ ኣባላት ናይቲ ብቀዳማይ ሚኒስተር ነበር ዓብደላ ሓምዶክ ዝምራሕ ፖለቲካዊ ጥምረት ሱዳን ዝርከብዎም ሓያሎ ፖለቲካዊ ተዋሰእቲ ክሲ ከም ዝተኸሰሱ ተገሊጹ። እቶም ክስታት ገበናት ኲናት፣ ንኲናት ምልዕዓልን ምፍራስ ቅዋምን ዘገልግሉ እዮም። እቲ ኣኼባ ካብ ዝተፈላለዩ ውድባት ብሰፊሑ ተፈላጥነት ዘለዎም ነጻ ውልቀ ሰባት ዘጠቓልል ሃገራዊ ዘተ መሰናድኦ ኮሚተ ንምቋም ተሰማሚዑ። እቲ ኮሚተ ተሳተፍቲ፣ ኣጀንዳ፣ ቦታታትን ሰዓታትን እቲ ዘተ፣ ከምኡውን መስርሕ ምዕዳም ዞባውን ዓለምለኻውን ተዓዘብቲ ዝውስን እዩ። ብተወሳኺ ኣልቡርሃን ምስ መራሕቲ ፖለቲካዊ ጉጅለታትን ባህርያውያን መራሕቲ፣ መራሕቲ ሃይማኖትን ምሁራት፣ ዝተፈላለዩ ክኢላታት፣ ወከልቲ ተቓወምትን ኮሚተታትን ኣኼባታት ከም ዘካየደ ተገሊጹ። እቲ ዕላማ ሃገራዊ ምርድዳእ ንምሕያልን ኩሉ ሰብ ዝሰማማዓሉ ሃገራዊ ፕሮጀክት ንምብጻሕ እዩ ነይሩ። ብኻልእ ሸነኽ ድማ ውድብ ሕቡራት ሃገራት፣ ሕብረት ኣፍሪቃን ሕብረት ኤውሮጳን በዓል መዚ ልምዓት ሊግ ዓረብን ዝሓቖፈ ጉጅለ ኣብ ሱዳን ፖለቲካዊ ዘተ ንምጅማር ክሰርሕ ጸኒሑ እኳ እንተነበረ፣ ኣብ መንጎ ፖለቲካዊ ጉጅለታት ብዝተፈጥረ ኣፈላላይ ክሳብ ሕጂ ኣብ ጭቡጥ ስምምዕ ክበጽሕ ኣይከኣለን። ብፍላይ ኣብዚ ቀረባ እዋን ኣብ ኣዲስ ኣበባ ዝተኻየደ ዘተ ኣብ ሱዳን ኣብ መንጎ ፖለቲካዊ ጉጅለታት ብዝተፈጥረ ዘይምርድዳእ ውጽኢታዊ ከም ዘይኮነ ከም ዝፈሸለን ተገሊጹ። ኣብ ሱዳን ሃገራዊ ዘተ ንምክያድ ዝግበር ዘሎ ጻዕርታት ኣብ መንጎ ሰራዊት ሱዳንን ሓይልታት ቅልጡፍ ደገፍ RSFን ዝካየድ ዘሎ ኲናት ኣብ ሳልሳይ ዓመቱ ኣብ ዝኣተወሉ እዋን ዝካየድ ዘሎ ኮይኑ፣ እዚ ክካየድ ተሓሲቡ ዘሎ ሃገራዊ ዘተ ነቲ ኲናት ኣብቂዑ ናብ ፖለቲካዊ ፍታሕ ንምስጓም ከም ዓቢ ፖለቲካዊ መድረኽ ኮይኑ ከገልግል ትጽቢት ይግበረሉ። ሑቲ ብዝፈጸሞ መጥቃዕቲ 212 ሰባት ግዳያት ከም ዝኾኑ ተገሊጹ። ጉጅለ ሑቲ የመን ካብ 6 ክሳብ 10 ነሓሰ ኣብ ሓያሎ ኣውራጃታት ብዝፈጸሞ መጥቃዕቲ 36 ሰባት ሞይቶም፣ 176 ድማ ቆሲሎም ክብል ሚኒስትሪ ህዝባዊ ጥዕና ህዝቢ የመን ብ11 ነሓሰ ሓቢሩ። ብመሰረት እቲ ብማእከላይ ህጹጽ ስርሒታት እቲ ሚኒስትር ብተዘርግሐ ጸብጻብ፣ እቲ ዝበዝሐ ክሳራታት ኣብ ምምሕዳር ማሪብ ከም ተመዝገበ ገሊጹ። ብዕለት 7 ነሓሰ ጥራይ ኣብ ከተማ ማሪብ ብዝተፈጸመ መጥቃዕቲ 37 ግዳያት ተመዝጊቦም። ካብኣቶም ሸውዓተ ሞይቶም፣ 30 ድማ ቆሲሎም። ንጽባሒቱ ብዝተፈጸመ ካልእ መጥቃዕቲ ሸሞንተ ቆሲሎም። ተወሳኺ ጉድኣት ኣብ ሑደይዳ፣ ታይዝን ሻብዋንን ተሰኒዱ። እቲ ሚኒስትሪ ውግእ ናብ ካልኦት ግንባራት ሓድሩማት፣ ሻብያን፣ ኣልዳያን ታይዝን ሓዊሱ ናብ ካልኦት ከባቢታት ከም ተዘርግሐ ገሊጹ። ብተወሳኺ ብ10 ነሓሰ ሑቲ ኣብ ወደባዊት ከተማ ሞካን ብባላስቲክ ሚሳይላት ሰብ ኣልቦ ነፈርትን ዘጠቓለለ ሰፊሕ መጥቃዕቲ ከም ዘካየደን ምክልኻል ኣየር ንሓያሎ ፕሮጀክት ላይት ከም ዝዓገቶም ጸብጻባት ሕብሩ። ሊባኖስ ኣብ ማእከላይ ምብራቕ ናይ ሞት ፍርዲ ዝሰረዘት ፈላመይቲ ሃገር ኮይና ኣላ። ብሰሉስ ዝበዝሐ ካብቲ 128 ኣባላት ዝሓቖፈ ባይቶ ንሞት ዝቐጽዕ ክስረዝ ዝድግፍ ድምጺ ሂቡ። ናይ ሞት ፍርዲ ብዕድመ ልክዕ ማእሰርቲ ብዝኸበደ ከቢድ ስራሕን ክቕየር እዩ። ባይቶ ሊባኖስ ናይ ሞት ፍርዲ ከብቅዕ ድምጺ ሂቡ፣ ኣብ ማእከላይ ምብራቕ ድማ ቀዳማይ ደረጃ ሒዙ። እስራኤል ንናይ 7 ጥቅምቲ እሱራት ክስቀሉ ናይ ምርኢት ፍርዲ ክቐርቡ ትደፍእ። ሊባኖስ ካብ ጥሪ 2004 ጀሚራ ዘይወግዓዊ ምቁራጽ ቅትለት ክትዕዘብ እኳ እንተጸንሐት፣ ኣብያተ ፍርዲ ግን ብዓሰርተታት ዝቑጸሩ ናይ ሞት ፍርዲ ምሃብ ቀጺለን ኣለዋ። ኣብ መወዳእታ 2025፣ 85 ሰባት ናይ ሞት ፍርዲ ይጽበዮም ከም ዝነበረ ሚኒስትሪ ፍትሒ ሊባኖስ ዳይሬክተር ቤት ማእሰርቲ ይሕብር። ብመሰረት ዳሕረዋይ ጸብጻብ ኣምነስቲ ኢንተርናሽናል ብዛዕባ ናይ ሞት ቅትለትን ክሳብ ታሕሳስ ኣስታት ሰለስተ ርብዒ ሃገራት ዓለም ብሕጊ ይኹን ብተግባር ነቲ ናይ ሞት ፍርዲ ሰሪዘንኦ ነይረን። እዚ ማለት ዝሓለፈ 10 ዓመታት ቅትለት ኣይፈጸማን። ፕሬዚደንት ኣሜሪካ ዶናልድ ትራምፕ ኣሜሪካ ኣብ ወደባት ኢራን እገዳ ክትቅጽል ምዃና ኣዊጁ። እዚ ድማ ምስ ቴህራን ዝካየድ ዘሎ ዘተ ብጽቡቕ ከም ዘይስጉም ዘርኢ ምልክት ምዃኑ ይግለጽ ኣሎ። ኣሜሪካ ኣብ ልዕሊ መጻብቦ ሄርሙዝ ፍጹም ቁጽጽር ከም ዘለዋ ትገልጽ። ትራምፕ ቅድሚ ክልተ ወርሒ ኣብ ዘይመልእ ግዜ ምስ ቴህራን ንኲናት ክልቲአን ሃገራት ንሓዋሩ ከብቅዕን መጻብቦ ሄርሙዝ ዳግማይ ክኸፍትን ዝነበሮ ናይ ምርድዳእ ስምምዕ ምስ ፈረመ፣ ካብቶም ዝሓለፉ ጉጅለታት ዝያዳ ርትዓውያን ድሕሪ ምባሉ፣ ኣብዚ ዳሕረዋይ እዋን ንመራሕቲ ኢራን ምፍርራሕ ጀሚሩ ዘሎ። ፕረዚደንት ትራምፕ ካብዚ ጉዳይ ክወጽእን ኣብ ዝጽዕረሉ ዘሎ እዋን፣ ንመደባት ኑክሌር ኢራን ዝምልከት ስምምዕ ከየረጋገጸ ኣብ ልዕሊ ኢራን ዓወት ንምእዋጅ ይጽጋዕ ከም ዘሎ እዩ ዝንገር ዘሎ። እቲ እገዳ እናዓቀብካ ምፍንጫል ግን ዓለምለኻዊ ዋጋ ጋዝን ክውስኽ ተኽእሎ ኣሎ። ኣብ ርእሲኡ ድማ ተወሳኺ መጥቃዕቲ ኢራን ኣብ ልዕሊ ጎረባብታ ክዕድም ይኽእል እዩ። እዚ ድማ ነቲ ዞባ ምርግጋእ ዝኸልእ ከም ዝኾነ ይግለጽ ኣሎ። ክቡራት ተዓዘብትና፣ ናይ ሎሚ ነበረ መደባትና ነዚ ይመስል። ቅልጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ብኽብሪ ዕድም። ሰሰናዩ።